سلام كميت صنحفتواتن كبراتن نايز يوتيوب channel تخطاتلتي نزعلت حرنا لكم حصر تنواناون زيناتات كم تلومد حزنا لكم قريبنا لنا فلما لايك شير سبسكرايب ناقبركم كساف تصام مدبنا حاويركم ناقتصلحو بقبر نعدم لعلويت تصوعتنا حبرة أوروبا تمالنا بكتما اسمرا بمقنع نمدبات نصاتن لمعاتنا إيرترا كم أون حبرة أوروبا مس منقست إيرترا تشاريخهم عب إيرترا خسالا سلو زغلو مدبات نصاتن لمعاتن لتقباري إزم الكتزتن زرباتن كم استكايديو تمالم ماسيو حبريتات تزرق حزر كبزلو بمسرة قوامي توكيل ودو حبرات هقرات عب إيرترا ويزورن أهلا عبقصات تويتر أسفيرات تركب زل حبريتا لعلويت تصوعتنا حبرة أوروبا ناب كتما اسمرا بمقنع إيرترا تسلاسل زلا مدبات هنصتن لمعاتن معبالن كمون ببوليس رئيس مركوسا إنها تمرحت تسلاسلم زلا مدبات زملكت عميق زتن ركباتن زرباتن دحر مكياد حبرة أوروبا مس حزبن منقستن أوروبا تشاريخو كسرحم زخيل مديات ون عقدست زربات كمز تخايد ايو عبز حبريتا تقريتن تتقيسن زركب زلا عقدم بلا عب حافشاو على ودو حبرات هقرات لعلويت تسوعيتنا حبرة أوروبا مثل علوائي الأخ منقست إيرترا منيستر قدات وصايعات عثمان صالح زمراح عب نيويورك قداس ركبات تخايد نيرو عب تشعوز تخايد ركبات حبرة أوروبا إيرترا عميات كيح بحرن أبزواقرنا أفريقان نمرقا تتصاوة تزلالو علقدن تران دحرم مسكان أمانقو حبرة أوروبان إيرتران زلو ركبات نابكالي مديات متحقاس مسجار حبرة أوروبا عقداس سقنتات كوسد مخانو حبريتاتات هيبو نيرو دحرتا بنيويورك استخايد ركباتيو إزال علوي تتصوعيت ناب كتما اسمرا بمقنع كم زعينة قداس ركبات أكايدات ركب زلا كم بعال حبرة أوروبا أمريكان زامسلو ودبات قابل الحزب منقسن إيرترا تتصابع مرقسيتات زنوبرم كينم حج دما أنفتم قيرم مس حزبن منقستن إيرترا بخمز عينة مدايات كسرحو كتعزبهم عزيزة قرم كيني إذا ركب نزحالة فغلت 10 عامتات معرابا عالم مرخبيتاتو من بعالمن نيرترا كابكالت هاجرات عالمنا من الصال زكاير وخل فتناتات كعوتي كعلن إيرترا نتزقات ما زنبر استفالالي تصاواتات بعقلن تعقستن بديهان مكيتان حجي عبزل عالة أرزن دبلوماسياو برخن بزيحة تركب كمزيهم عين التكالات بممرحيتات منقست إيرترا تمرحو عم مدايات هنساتن لمعاتن نساتفينا موالوم نيرتراوين عبيت زيناتات كويني يزركب عبز حجوان بإيرترا استفالالي تكالات نايودو حورات هاجرات بممرحيتات حزبن منقستن إيرترا تقلسا استفالالي سرحات الناس على سلو يركب اللبو حبرة أوروبا خعا لك خمت كالات ودو حبرات هاجرات ممرح منقست إيرترا تختله عم مديات هنساتن لمعاتن إيرترا قدو انتوري نمتصواتيو كم زعينة قداس ركبات تمالك كايدو زركب زلو إيرترا عم مداي دبلوماس حجوان أقدس تعوتات إنها مزقبت تركب زلا خوينا أبزغت صلو معالتات كعا لأخات أمريكا أسمرا خاتو خمز خونيو استفالالي منشتات إزقالسو زلوو بتوسخ دما أبت زحالف معالتات قداماي مينستر سودان دكتور كاميل إدريس مس بريزيدنت إساياس نايشوعات ساعات زرب كم زقبرو إزقالسو خوينو أبت زربوم كعا بجكاتا أمانغو سودان إثيوبيان زلا ناي ጸጥታ ኮሚቴ ናይ ቁጠባ ኮሚቴ ክትቀውም ስምምዕ ከም ዝተገበረ ዝገለጸ ኮይኑ ኣብ ምግፋፍ ዓሳ ኣብ ቀይሕ ባሕር ዝነበሩ መደባት ኣብ ዕደና ብፍላይ ድማ ነዳድን ምጽራይ ሓቢሮም ክሰርሑ ስምምዕ ገይሮም ምህላዎም ገሊጹ እቲ ከም ቀንዲ ስምምዕ ተገይሩ እዩ ዝበሎ ድማ ኣብ ጎንቲ ኣብዚ እዋን ኣብ ኤርትራ ኣብ ጸጥታን ስላያን ዘሎ ምትሕባር እዚ ቁጠባዊ ምትሕባር ክግበር ናይ ቁጠባ ካብ ክልቲኦም ወገናት ዝቆመት ኮሚቴ ንኽትቀውም ተስማዕሚዖ ምህላዎም ገሊጹ እቲ ቀዳማይ ሚኒስተር ኣብ መንጎ ኤርትራን ሱዳንን ብዛዕባ ፕሮጀክትታት ብፍላይ ድማ ኣብ ገማግም ባሕሪ ንዓበይቲ ፕሮጀክትታት ዝምልከት እትከታተል ሓበራዊት ናይ ቁጠባ ኮሚቴ ክትቀውም ተስማዕሚዖ ምህላዎም ሓቢሩ ኣሎ ወሲኹ ድማ ኤርትራን መንግስቲ ሱዳን ዘለዋ ደገፍ ደጊማ ገሊጻ ኣላ ክብል እንከሎ ንመርገፂ ፕሬዚደንት ኢሳያስ ድማ ነድንቆን ነመስግኖን ኢሉ ማእኸል ምምሕዳር ከባቢ በለዛ ስርዓተ ቀረማይ ተመሪቑ ኣብ ዞባ ማእኸል ምምሕዳር ከባቢ በለዛ ህንፀት መዕረቂ ባስካን ምሕዳስ ዝኣረገ መስመራትን ዘጠቃልል ስርዓተ ቀረማይ ብ11 ጥቅምቲ ተመሪቑ ኣመሓዳሪ ምምሕዳር ከባቢ በለዛ ኣተቓርን ክፍለ ሚካኤል ኣብ ዘስምዖ ቃል ንኣስታት 20 ዓመታት ከገልግል ዝጸንሐ መስመር ማይ ስለ ዝኣረገን ኣብ ኣገልግሎት ዝጸንሐት ባስካ ምስ ብዙሕ ህዝቢ እኽልቲ ስለ ዘይነበረትን ምስ ዝምልከቶም ኣካላት መንግስቲ ብምትሕብባርን ዓቕምታት ነበርቲ ብምውሃድን እቲ ፕሮጀክት ከም ዝተዋደደ ገሊጹ ኣብ ሚኒስትር መሬት ማይን ኣከባብን ዳይሬክተር ጨንፈር ልምዓት ቀረማይ ኣቶ ምስግና ገብረስላሴ በወገኑ
ፕሮጀክት በለዛ አካል ናይቱ ሕስ ቀረብ ጽሩይ ማይ ንኹሉ ዜጋ ንምርጋጽ ዝካየድ ዘሎ ጻዕሪ ከም ዝኾነ ብምጥቃስ ህዝቢ ንዝገበረ በርክቶ መጊሱ ኣብ ነፍሲ ወከፍ ገዛ ቆጻሪ ተኣታትዩ ምህላው ዝሓበረ ሓላፊ ጨንፈር ማይ ዞባ ማእኸል ኣቶ ግርማይ ተኽለኣብ 95 ሚእታዊት ካብ ነበርቲ ተጠቀምቲ ናይዚ ፕሮጀክት ኮይኖም ከም ዘለዉ እቲ ተሪፉ ዘሎ 5 ሚእታዊት ኣብ ቀረባ መጻኢ ተጠቃሚ ክኸውን ከም ዝሰርሕ ኣረዲኡ ኣመሓዳሪ ንኡስ ዞባ ሰረቀጃ ኣቶ ክፍለ ማርያም ገብረ መስቀል ድማ እቲ ፕሮጀክት ኣብ ልዕሊ ተፈጢርዎ ዘሎ መስተርሆ ጾር ደቂ ኣንስትዮ ኣብ ምቅላል ዓብዪ እጃም ስለ ዘለዎ ንዝነውሐ ግዜ ንኸግልግል ግቡእ ምክትታል ክግበረሉ ጸዊዑ ኣብ መወዳእታ ኣካይዲ ስራሕ ምምሕዳር ዞባ ማእኸል ኣቶ ዘርኢ ተወልደ ብርሃን ምምሕዳር ከባቢ በለዛ ኣብ ነፍሲ ወከፍ ቤት መስመር ማይ እትያ ጽሩይ ማይ ክትሰቲ ብምብቅዓ ንዝተረፉ ዓድታት ኣብነት ኮይና ከም ዘላ ብምግላጽ ነበርቲ ውሕሉል ኣጠቓቕማ ከዘውተሩ ተላብዩ ምምሕዳር ከባቢ በለዛ ካብ ኣስመራ ኣስታት 12 ኪሎ ሜትር ንሸነኽ ሰሜናዊ ምብራቕ እትርከብ ኮይና ልዕሊ 910 ስድራ ቤታት ይነብርኣ بخفل ባህልን ስፖርትን ዞባ ደቡብ ኣብ ዝተወደበ ብኽልስ ሓሳብን ግብርን ዝተሰነየ ስልጠና ጥበባት ፍርያት ፊልምን ድራማን ዝሰልጠኑ ካብ 12 ንኡሳን ዞባታት ተመርጾ 37 ስነ ጥበባውያን ተመሪቆም እቲ ካብ 30 መስከረም ክሳብ 11 ጥቅምቲ ኣብ ደቀ መሓረ ዝተወሃበ ስልጠና ምምሳልን ፍልልያትን ፊልምን ድራማን ግደ ዳይሬክተር ኣብ ድራማን ሕርያት ተዋሳእትን ምእላይ ድራማን ፊልምን ኣገባብ ኣሰራርሑን ኣገዳስነት ዛንታ ከምኡውን ኣጸሓሕፋ ድርሰት ሓጺር ፊልም ኣብ ዝብልን ካልኦትን ኣርእስትታት ዘተኮረ ነይሩ ዋና ዳይሬክተር ክፍሊ ባህልን ስፖርትን ኣቶ ብርሃም ዮሃንስ ኣብ ዘስምዑ ቃል እቲ መደብ ተብህዎ ዘለዎም ብምልላይ ብደረጃ ዘባኒ ዝጸንሐ ድሩት ዓቕምታት ንምምዕባል ዝተበገሰ ምዃኑ ብምጥቃስ ውጽኢታዊ ከም ዝነበረ ገሊጹ ተብህዎ ብዘይ ስልጠናን ትምህርትን ኣድማዕ ከም ዘይኮነ ዝሓበረ ሰልጣኒ መምህር ጣዕመ ራፋይነ ብወገኑ ምቕሳም ተመኩረን ከድርዕዎ ተላብዩ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ ብሰልጠንቲ ዝቐረበ ስራሓት ንኣድማዒነት ናይቲ ስልጠና ዘንጸባርቕ ከም ዝኾነ ብምጥቃስ ምምሕዳር ዞባ ንተመሳሳሊ መደባት ዓብዪ ቆላሕታ ሂቡ ከም ዝሰርሐሉ ኣረጋጊጹ ኣብቲ ኣጋጣሚ ንዓወት ናይቲ ስልጠና በርክቶ ንዝገበራ ትካላትን ከምኡውን ንሰልጠንትን ብሉጻት ተምሃሮን ኣሰልጠንትን ወረቐት ምስክር ሽልማትን ተበርኪቱ እዚ ከምዚ ኢሉ እንከሎ ሰልጠንቲ ብ11 ጥቅምቲ ኣብ ሰዓታት ንግሆ ኣብ መኻነ መቃብር ሓርበኛታት ደቀ መሓረ ንዝሰላሰል ዘሎ ህንፃዊ ስራሓት ተዓዚቦም ኤርትራ ኣብ መበል 19 ርክብ ዘይሻራዊ ምንቅስቃስ ትሳተፈላ በአምባሳደር ኤርትራ ውድብ ሕብራት ሃገራት ሶፊያ ተስፋ ማርያም ላዕለዋይ ልኡኽ መንግስቲ ኤርትራ ኣብ ከተማ ካምፓላ ኡጋንዳ ካብ 15 ክሳብ 16 ጥቅምቲ 2025 ተጋቢኡ ዘሎ መበል 19 ርክብ ዘይሻራዊ ምንቅስቃስ ምስ ሚስተር ሲቢ ጆርጅ ጸሓፊ ሚኒስተር ጉዳያት ወጻኢ ህንዲ ኣብ ምዕማቅ ክልቲኣዊ ዝምድና ኤርትራን ህንድን ዘማእኸለ ኣዝዩ ገዳሲ ርክብ ኣካይዳ ትማሊ ሶኒ 3 ጥቅምቲ 2018 ኣቆጻጽራ ግዕዝ ኣብ ክልል ትግራይ ከተማ መቐለን ከባቢኣን ዝርከቡ ኣባላት ኣርሚ 22 ብዝብል ዝፍለጡ ሓደ ሓይል ጸጥታ ሰላማዊ ሰልፊ ኣካይዶም እቲ ኣብ ከተማ መቐለ ዝነበረ ሰልፊ ምስ ላዕለዎት ኣመራርሓ ክልል ድሕሪ ዝተኻየደ ዘተ ደው ክብል እንከሎ ሎሚ ኣብ ዝተፈላለዩ ከባቢታት ትግራይ ግን ከም ዝቐጸለ ተገሊጹ ኣብ ዞባ ማእኸል ነበለት ናብ ሓውዜንን ዓድዋን ዝወስዱ መንገድታት ተዓጺሞም ኣለዉ ኣብ ነበለት መዋፈር ኣውቶቡስ እውን ተዓጽየሎ እቶም ሰልፈኛታት ካብቲ ዝሓለፈ ክፍሊት ይወሃበናን ሕቶ መሬትን ብተወሳኺ ወርሓዊ ክፍሊት ናብ እዋኑ ኣይበጽሐናን ዘሎ ክዳንን ሰኣንን ይወሃበና ኣብ ጣብያታትን ከባቢያዊ ምምሕዳርን ከይድና ዝተፈላለዩ ሕቶታት ምሰን ነቕርብ ሰማዒ ኣይንረክብን ብስሩ እውን ከም መጠን ተጋደልተይ ንኽበርን ዝብሉ ሕቶታት የልዕሉ ኣለዉ ፕሬዚዳንት ጀነራል ታደሰ ወረደም ሕዚ ኣብ ልዕሊኡ ዘነጻጸረ ብሰራዊት ትግራይ ተጠቂሞም ሓደገኛ ምንቅስቃስ ዕልዋ ዝመስል ስጉምቲ ተጀማሚሩ ከም ዘሎ ካብ መቐለ ዝወጹ ዘለው ዜናታት የመላኽትለው ፕሬዚዳንት ታደሰ ወረደ ትማሊ ካብ ሓይላዊ ስጉምቲ እቶም ንጸጥታ ጥሒሶም ዝኣተው ሰልፈኛታት ኣባላት ሰራዊት ከም ዝድሓንም ፍልፍላት ዜና ቤት ጽሕፈት ፕሬዚዳንት ገሊጾም እዮም እቲ ዝውሰድ ዘሎ ስጉምቲ ዳግም ተላዒሉሉ ዘሎ እዋን ግና ፖለቲካዊ ትርጉም እናተዋሃበ እዩ ዘሎ እቲ ዓመት ሰራዊት ንጀነራል ታደሰ ወረደ ካብ ስልጣኑ ንምውጋድ ዕልዋ ምዃኑ ተዓዘብቲ ይገልጽለው ትማሊ ካብ ቤት ጽሕፈት ፕሬዚዳንት ሓበሬታ ዘካፈለ ጋዜጠኛ ዳዊት እቲ ምኽንያት ፕሬዚዳንት ጀነራል ታደሰ ወረደ እቲ ምስ መንግስቲ ፌደራል ዘለዎ ጥሪ ንኻድን ኩናት ንምትራፍን ዝገብሮ ዘሎ ጻዕሪ ዘይተሓጎሱ ወተሃደራውን ፖለቲካውን መራሕቲ ሕወሓት ከም ዘለው እዩ አብሪሁ ጀነራል ታደሰ ወረደ ሕወሓትን ሰራዊትን ንምፍራስ ብሰላሕታ ይሰርሕሉ ብምባል ቅድሚ ሕዚ ሰፊሕ ዘመተ እናተኻየደሉ ከም ዝመጸ ዝርስዓይ እምበኣርከስና ዝዕለት ሰሓረናልኩም ሓጸርትን ዋናውን ዜናታት ነዞም ተኸታተልኩሞም ይመስሉ ነይሮም ቀጻሊ ብኻልኦት ሓበሬታታት ክሳብ ንራኸብ ሰሰናዩ